ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብ ሱዳን ኣጋጢሙ ዘሎ ጭውያ ደቂ ኣንስትዮ ዝምልከት ዝወፀ ጸብጻብ፣ ኤምባሲ ሕቡራት መንግስታት ኣሜሪካ ኣብ ኣስመራ ሕቶ ናይ ቪዛ ክቕበል ክጅምር ምዃኑ ዕላዊ ምግባሩ፣ ኣሜሪካ ካብ ሱዳን ዲፕሎማሰኛታታ ምውፃእ ኢትዮጵያ ዝገበረትላ ሓገዝ ምምስጋና፣ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ መሐመድ ብዛዕባ እቲ ኣብ ራያ ኣላማጣ ዘጋጠመ ኣመልኪቱ ኣውፂእዎ ዘሎ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሱዳን ኣንጻር ሰራዊት እታ ሃገር ዝዋግኡ ዘለዉ ብጀነራል መሐመድ ሓምዳን ዶግሎ ዝምርሑ ሓይልታት ቅልጡፍ ደገፍ ኣብዚ ዝሓለፈ ዓመት ልዕሊ 160 ደቂ ኣንስትዮ ከም ዝጨወዩ ሓድሽ ጸብጻብ ውድብ ሕቡራት ሃገራት ገሊጹ። እዚ ብዛዕባ ምስ ግጭት ዝተኣሳሰር ዓመት ዝምልከት ወፂኡ ዘሎ ጸብጻብ ካብ ጥሪ ክሳብ ታሕሳስ 2023 እዩ ዝሽፍን። ውድብ ሕቡራት ሃገራት ብዛዕባ መጭዋይ ልዕሊ 160 ደቂ ኣንስትዮን ኣብ ቤት ማእሰርቲ ዝርከባ ደቂ ኣንስትዮን ተኣማንነት ዘለዎ ሓበሬታ ከም ዝረኸበ እውን እቲ ጸብጻብ ይገልጽ። ኣብ ካርቱም ዝተጨውያ ደቂ ኣንስትዮ ኣብ ናይ ጽዕነት መካይን ብሰንሰለት ተኣሲረን ናብ ካልእ ከባቢታት ብፍላይ ድማ ናብ ዳርፉር ከም ዝተሰጋገራ፣ ገለ ካብኣተን ድማ ኣብ መንዝርና ወይ ኣብ ጉዱድ መርዓ ንኽኣትዋ ከም ዝተገብረ እውን ኣብሪሁ። እዚ ከምዚ ኢሉ እንከሎ ድማ ኣብ ግብፂ 16 ደቂ ኣንስትዮ ኣብተን ብኹናት ዝዓነዋ ሱዳንን ቃዛን ዘለዋ ደቂ ኣንስትዮ ንምድጋፍ ሰላማዊ ሰልፊ ኣብ ዘካይዳሉ ዝነበረ እዋን ብሓይልታት ጸጥታ ኣብ ትሕቲ ቀይዲ ኣትየን። እተን ጋዜጠኛታት ተጣበቕቲ ሰብኣዊ መሰላትን ደለይቲ ፍትሕን ዝርከበአን ደቂ ኣንስትዮ ድምፀን ኣብ ዘስምዓሉ ዝነበረ እዋን እየን ብሓይልታት ጸጥታ ግብፂ ከም ዝተበተና ናይ ዓይኒ መሰኻኽር ንኣራብ ኒውስ ዝሓበረ። ተጣባቂ ሰብኣዊ መሰላት ካልድ ዓሊ ኣብ ናይ ፌስቡክ ገጹ ኣብ ዝጸሓፎ ክሳብ ሕጂ ክልተ ደቂ ተባዕትዮ ዝርከብዎም ናይ 18 ሰባት ኣስማት ዝርዝር ተኣኪቡሎ ኢሉ። ንሱ ብተወሳኺ ፖሊስ ነቶም ሰልፈኛታት ብሓይሊ ክብትኑ ክሃርሙን ዘርኢ ተንቀሳቐሲ ስእልታት ኣብ ማሕበራዊ መራኸቢታት ከም ዝተዘርግሐ እውን ገሊጹ። ከም ኣካል ናይቲ ኣብ መንጎ ኢትዮጵያን ኣሜሪካን ዝጸንሐ ናይ 120 ዓመታት ዲፕሎማስያዊ ርክብ ንምኽባር ተኻይዱ ኣብ ዘሎ ስነ ስርዓት ኣብ ኣዲስ ኣበባ ዝርከብ ኤምባሲ ናይ ኣሜሪካ ሃገሩ ንሰላማውያን ዜጋታታ ካብ ሱዳን ንምውፃእ ኣብ ዝገበረቶ ወተሃደራዊ ስርሒት ሚኒስትሪ ምክልኻል ኢትዮጵያ ብፍሉይ ድማ ሰራዊት ኢትዮጵያ ሓገዝ ምግባሩ ምስጋና ይግብኦ ብምባል ኣሜሪካ ንኢትዮጵያ ኣመስጊና። ኣብ ዝሓለፈ ዓመት ወርሒ ሚያዝያ ኣብ ርእሰ ከተማ ሱዳን ካርቱም ኣብ መንጎ ብጀነራል ዓብዱልፈታሕ ኣልቡርሃን ዝምርሑ ሰራዊት ሱዳንን ብጀነራል መሐመድ ሓምዳን ዶግሎ ዝምራሕ ሓይልታት ቅልጡፍ ደገፍን ኩናት ምስ ተጀመረ ኣሜሪካ ብመንገዲ ወተሃደራውያን ነፈርታ ጌራ ኣብ ካርቱም ዝነበሩ ዲፕሎማሰኛታታ ከተውፅእ ዝተረኣየት ኮይና ነዚ ንምምችቻእ ድማ ሚኒስትሪ ምክልኻል ኢትዮጵያ ልዑል ሓገዝ ከም ዝገበረ ተገሊጹ ኣሎ። ኣብ ሰራዊት ኣሜሪካ ኣዛዚ ውሁድ ሓበራዊ ሓይሊ ዕማም ቀርኒ ኣፍሪቃ ዝኾነ ሜጀር ጀነራል ጂሚ ሲ ሻውሊ ኢትዮጵያውያን ወተሃደራውያን መዛኑና ኣብ ጻዕርና ዓቢ ኣበርክቶ ነይርዎም እዩ ኢሉ። ብ15 ሚያዝያ ናይ ዝሓለፈ ዓመት ኩናት ሱዳን ኣብ ዝጀመረሉ እዋን ኣሜሪካ ብጀካ ዲፕሎማሰኛታታ ናይ መሓዙት ሃገራት ዝኾኑ ዲፕሎማሰኛታታ እውን ብመንገዲ ወተሃደራውያን ነፈርታ ካብ ካርቱም ዘውፅአት ኮይና ኣብዚ ድማ ሰራዊት ኢትዮጵያ ልዑል ሓገዝ ከም ዝገበረ ይግለጽ እዩ። ሰራዊት ኢትዮጵያ ዝገበሮ ሓገዝ ብዝምልከት ድማ ፕሬዚደንት ኣሜሪካ ጆ ባይደን እውን ንኢትዮጵያ ናእድኡ ገሊጹ ዝነበረ ኮይኑ ኢትዮጵያ ንሰራሕተኛታት ኤምባሲ ብውሑስ ምውፃእ ንዝገበረቶ ደገፍ ከመስግን ተሰሚዑ ነይሩ እዩ። ብተመሳሳሊ እውን ጸሓፊ ምክልኻል ኣሜሪካ ሎይድ ኦስቲን ኣብቲ እዋን እቲ ስርሒት ብዝለዓለ ብቕዓት መፈጸምታ ክግበረሉ ሰራዊት ኢትዮጵያ ንዝገበርዎ ሓገዝ ዝምስገን እዩ ክብል ተዛሪቡ ነይሩ እዩ። ሕጂ ድማ ኣብቲ መበል 120 ዓመት ዲፕሎማስያዊ ርክብ ኣሜሪካን ኢትዮጵያን ንምኽባር ኣብ ኣዲስ ኣበባ ተኻይዱ ኣብ ዘሎ ስነ ስርዓት ኣብ ኣዲስ ኣበባ ኣብ ዝርከብ ዋና ቤት ጽሕፈት ሰራዊት ምክልኻል ኢትዮጵያ ላዕለዎት መኮንናት ሰራዊት ኢትዮጵያ ኣብ ዝተረኽብሉ ኣጋጣሚ ኣዛዚ ውሁድ ሓበራዊ ሓይሊ ዕማም ቀርኒ ኣፍሪቃ ሰራዊት ኣሜሪካ ዝኾነ ሜጀር ጀነራል ጂሚ ሲ ሻውሊ ኢትዮጵያ ኣብ ምብራቕ ኣፍሪቃ ሓንቲ ብዋጋ ዘይትትመን መሻርክትና ምዃና እያ ኣመስኪራ ብምባል ንኢትዮጵያን ሓይልታት ምክልኻል እታ ሃገርን ዘለዎ ናእዳ ዝገለጸ። ኣብ ኣስመራ ዝመደበሩ ኤምባሲ ሕቡራት መንግስታት ኣሜሪካ ካብ ሰሉስ 14 ግንቦት 2024 ጀሚሩ ንናይ ስደተኛታት ሕቶ ዘየጠቓልል ምዱብ ኣገልግሎት ናይ ቪዛ ክጅምር ምዃኑ ኣፍሊጡ። ይኹን እምበር እቲ ናይ ቪዛ መደብ ኣብ ውሽጢ ኤርትራ ንዝርከቡ ንፍሉያት ኣካላት ቪዛ ምሃብ ብዝምልከት ዝተወደቡ እገዳታት ክቕጽሉ ምዃኖም ግን ኣነጺሩ ኣሎ። ብመሰረት እዚ ወፂኡ ዘሎ ዜና ድማ ኤምባሲ ሕቡራት መንግስታት ኣሜሪካ ኣብ ኣስመራ ካብ 14 ግንቦት 2024 ጀሚሩ ናይ ቪዛ ሕቶ ናብ ኣሜሪካ ዘለዎም ዘለዎም ውልቀ ሰባት ብቐጥታ ብመንገዲ እቲ ኣብ ኣስመራ ዝርከብ ኤምባሲ ከሳልጠሎም ምዃኑ ዕላዊ ገይሩ ዘሎ ኮይኑ፣ ኣብዚ ናይ ቪዛ ሕቶ ግን ብኣሜሪካ እገዳ ዝተገብረሎም ገለ ላዕለዎት ሰበ ስልጣን ኤርትራን ስድራ ቤቶም ከም ዘየጠቓልል ዕላዊ ገይሩ ኣሎ። ብመሰረት እቲ ወፂኡ ዘሎ መምርሒ ድማ፣ መሰረት ሕጊ ኢሚግሬሽንን ዜግነትን ዘቐመጦ ገደባት፣ ኣብዚ ዝመጽእ ወርሒ ዕለት 14 ዝኽፈት ናይ ቪዛ መደብ እቱዋት ዘይኮኑ ወገናት ላዕለዎት ሰበ ስልጣን መንግስትን ህግደፍን ከም ዝኾኑ ገሊጹ ኣሎ። ብመሰረት እቲ ወፂኡ ዘሎ መግለጺ ድማ፣ እዞም ነዚ ናይ ቪዛ መደብ ክጥቀሙ ዘይክእሉ ኣካላት ኣብ መንግስትን ህግደፍን ካብ ዳይሬክተርን ልዕሊኡን ስልጣን ዘለዎም ውልቀ ሰባት፣ ኣባላት ላዕለዋይ መሪሕነት መንግስትን ተራ ሰበ ስልጣን ህግደፍን፣ ከምኡ ድማ ናይ ቀረባ ኣባላት ስድራ ቤቶምን ብፍላይ መጻምድቶምን ትሕቲ 21 ዓመት ዝዕድሚኦም ደቆምን ዘጠቓልል እዩ። ካልኦት ዘይስደተኛታት ኣብ ውሽጢ ኤርትራ ዝርከቡ ናብ ኣሜሪካ ቪዛ ዝደልዩ ውልቀ ሰባት ግን እዚ ገደብ ከም ዘይምልከቶምን ካብ ዕለት 14 ግንቦት ጀሚሮም ናይ ቪዛ ሕቶ ከቕርቡ ከም ዝኽእሉ ተገሊጹ ኣሎ። ነዚ መስርሕ ንምስላጥ ድማ ንኤርትራውያን ዜጋታት ከምኡ ድማ ቀወምትን ዘይቀወምትን ነበርቲ ኤርትራ እቲ ኤምባሲ ብኢንተርኔት ቆጸራ ናይ ምግባር ተኽእሎ ኣዳሊሎም ዘሎ ኮይኑ፣ ዜጋታት ኤርትራ ዘይኮኑ ወይ ኣብ ኤርትራ ዘይቅመጡ ውልቀ ሰባት ግን ዝሓዝዎ ቆጸራ ክስረዝ ምዃኑን ከም ዝተሰረዘ ዝሕብር ድማ ብመንገዲ ኢሜል ክለኣኸሎም ምዃኑ እዩ ኣፍሊጡ። ብተወሳኺ ብመሰረት እቲ ወፂኡ ዘሎ መግለጺ፣ ኣብ ኤርትራ ነበርቲ ዘይኮኑ ኣመልከትን ቅድሚ ሕጂ ኣብ ውሽጢ ዝሓለፈ ዓመት ንተመሳሳሊ ዕላማ ናብ ኣሜሪካ ናይ ቪዛ ሕቶ ኣቕሪቦም ዝተነጽጉ ወገናት ከም ናይ ሕክምና፣ ስድራ ቤታዊ ህጹጽ ኩነታት ወይ ቅልጡፍ ንግዳዊ ግዴታት ዝኣመሰሉ ህጹጽ ኩነታት እንተኣጋጢምዎም ብዝተቐላጠፈ መስርሕ ቆጸራ ክሓቱ ዝኽእሉሉ መንገዲ እውን ኣዳልዩ ምህላው ዕላዊ ገይሩ ኣሎ። ብሰንኪ ህጹጽ ጉዳይ ናይ ቪዛ ሕቶኦም ክቃላጠፈሎም ዝደልዩ ኣመልከቲ ድማ ኣገዳሲ ዝርዝር ኩነታቶም ብመንገዲ ናይቲ ኤምባሲ ኢሜል መልእኽቶም ክሰዱ ከም ዝኽእሉ እውን ሓቢሩ ኣሎ። ካብ ኤርትራ ወጻኢ ዝመጹ ኣመልከቲ ግን ከመልክቱ እንከለዉ ናይ ቋንቋ ዕንቅፋት ከምኡ ድማ ቃለ መሕተት ዝገብሩሎም ኣባላት ናይቲ ኤምባሲ ኩነታቶም ብግቡእ ካብ ዘይምፍላጥ ብድሆታት ከጋጥም ከም ዝኽእል ኣቐዲሙ ኣፍሊጡ ኣሎ። ኣብ መወዳእታ ናይቲ መግለጺ ድማ ኣብ ኣስመራ ኣብ ዝርከብ ኤምባሲ ሕቡራት መንግስታት ኣሜሪካ ናብ ሕቡራት መንግስታት ኣሜሪካ ንምምጻእ ናይ ቪዛ ሕቶ ዘቕርቡ ወገናት ኣብ ትሕቲ ሕግታት ኢሚግሬሽን ሕቡራት መንግስታት ኣሜሪካ ናይ ቪዛ ሕቶ ከቕርቡ ብቑዓት ምዃኖም ከረጋግጹ ኣለዎም እውን ኢሉ ኣሎ። ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ መሃመድ ኣብ መንጎ ክልላት ኣምሓራን ትግራይ ኣብ ዘሰሓሕብ ከባቢታት ዘሎ ኩነታት ኣዝዩ ከም ዘተሓሳሰቦ ገሊጹ። ኣቦ ወንበር ሕብረት ኣፍሪቃ ኣብ ዘውፅኦ መግለጺ፣ ኣብ ከባቢታት ራያ ኣላማጣ፣ ዛታን ኦፍላን ሓዊሱ ኣብ ሰሜን ኢትዮጵያ ኣብ ዘሰሓሕብ ከባቢታት ዝርከቡ ማሕበረሰባት ዝገደደ ወጥሪ ምግጣሙ ከም ዘተሓሳሰቦ እዩ ኣመልኪቱ። ነበርቲ ናይቲ ከባቢ ካብ ዝሓለፉ ሰሙናት ሒዞም ካብቲ ንክልላት ትግራይን ኣምሓራን ዘከራኽሮም ዘሎ ከባቢታት ይሃድሙ ምህላዎም እዩ ዝፍለጥ። ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ መሃመድ ኣብ ዘውፅኦ መግለጺ፣ ኩሎም ኣብቲ ወጥሪ ዝበዝሖ ከባቢታት ዝርከቡ ወገናት ነቲ ሓድሽ ምዝንባል ነበርቲ ደው ንምባል ተጻብኦታት ብቕልጡፍ ከወግዱን ድሕነት ሲቪላውያን ከረጋግጹን ጸዊዑ። እቲ ኣቦ ወንበር ወሲኹ፣ ኣብ መንጎ መንግስቲ ፌደራልን ህወሓትን ቅድሚ 2 ዓመት ኣቢሉ ኣብ ደቡብ ኣፍሪቃ ነቲ ግጭት ንሓዋሩ ከብቅዕ ዝተገብረ ስምምዕ ተኸቢሩን ሙሉእ ሙሉእ ተግባራዊ ክኸውንን ኣለዎ ኢሉ። ወሲኹ፣ ከምቲ ኣብቲ ስምምዕ ዝተገልጸ ሕቶታት ዝቐርበሉ ከባቢታት ዘላቒ መልሲ ንምሃብ ዘኽእል ፖለቲካዊ ዘተ ክጅመር እውን ጸዊዑ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።